ጽንስ ማርያም እናዓበየ ምስ ከደ ወዲ ኣምላኽ ኣብ ውሽጣ ክነቐነቕ ተሰምዓ። እዚ ንነዊሕ እዋን ቃል ዝኣተወሉ መድሓኒ ካብ ድሕነት ማሕፀና ክወፅእ ዳርጋ ግዚኡ ከም ዝኣኸለ ፈለጠት። ካብታ ቄሳር ኣውግስጦስ ኣብ ልዕልታ ኣዝያ ዓብላሊት ግዝኣት ዓለም ዝገዝኣላ ሮማ ዝወፅእ ኣዋጅ ናብ ትሕት ዝበለት ከተማ ናዝሬት በጽሐ። ኩሎም ተገዛእቲ ሮማውያን ናብ ከተማ ቦታቶም ተመሊሶም ቆፀራ ህዝቢ ክምዝገቡ ኣዘዘ። ነቲ ነዊሕ ጉዕዞ ካብ ናዝሬት ናብ ቤተልሔም ዳርጋ 100 ኪሎ ሜትር ርሒቆም ጀመሩ። እቲ ጉዕዞ ብፍላይ ንማርያም ኣዝዩ ከቢድ ነይሩ። ንደቡብ እናተጓዓዙ ድማ ናብቲ ኣምላኽ ንመዳድቕ ናይቶም ጥንታውያን ጸላእቲ ህዝቦም ዘፍረሰሉ ምዕራብ ያሪኮ ሓለፉ። ሰማርያ ሓሊፎም ነገሥታት እስራኤል ናብ ጣዖታት ገጾም ተመሊሶም ነቢያት ኣምላኽ ይሃድኑላ ነበሩ። በታ ንጉስ ዳዊት ሓደ እዋን ዝነገሰላ እቲ ህዝቢ ኣብ ትሕቲ ኣስያፍን ሽግን ባቢሎን ከይወደቐ ድማ ብየሩሳሌም ሓለፉ። መወዳእታ ኣብ ቤተልሔም በጽሑ። እታ ኣብ ጎቦታት ይሁዳ ትርከብ ጽምው ዝበለት ከተማ ሕጂ ብትእዛዝ ቄሳር ምላሽ ብምሃብ ዝመፁ ተጓዓዝቲ ዕሙር ነበረት። ማርያምን ዮሴፍን ካብቲ ጉዕዞ ተዳኺሞም ኣብ ሓደ መዕረፊ ጋይሽ ዕቑባ ደለዩ። ግናኸ ክሳዕ ጫፍ ተዓሽጉ ረኸብዎ። ንድሕሪት ተመሊሶም መጽለሊ ንምርካብ ተሃንዲዶም ኣብ መወዳእታ ኣብ ሓንቲ ትሑት ክፍሊ እንስሳታት ዝነብሩላ ሰፈሩ። ዝደኸሙ እግሮም ኣብ ማእከል ሓሰር ኣዕረፉ። ማርያም ኣብ ትሕቲ መርገም ሄዋን እናደኸመት ኣብ መወዳእታ እቲ ቆልዓ ክሳብ ዝወፅእ ፍሽኽ በለት። ከም ሰብ ኣብታ ዝሰርሐ ዓለም ናይ መጀመርታ ትንፋሱ እናሰሓበ እቲ ቆልዓ ዓይንቱ ቋሕሰም እናበለ ኣውያቱ ምስ ድምፂ ዝደምእ እንስሳታት ተሓዋዊሱ። ማርያም ነቲ ሓድሽ ተወልደ ወዳ ሒዛቶ ነበረት። ነቲ ቆልዓ ብጨርቂ ሸፊና ኣብ መብልዕ ማል ከዕርፍ ኣንበረቶ። ዮሴፍ ነቲ ቆልዓ ጠሚቱ ኢየሱስ ከም ዝበሃል ስሙ ኣበሰረ። ኣብ ደገ ኣብ ትሕቲ ከዋኽብቲ ትሑታት ጓሶት ኣባጊዖም ይጓስዩ ነበሩ። እዚ ከዓ ካብቲ ማርያምን ዮሴፍን ድሕሪ ምውላድ ኢየሱስ ዘዕረፉሉ ቦታ ብዙሕ ኣይርሕቐን እዩ። ሃንደበት ድማ ብርቱዕ ብርሃን ነቲ ጸልማት ሰበረ። ሓደ መልኣኽ ብኽብሪ ኣምላኽ እናበርሀ ኣብ ቅድሚኦም ደው በለ። እቶም ጓሶት ኣብ ቅድሚቲ መስተንክር ትርኢት ሰንበዱ። ኣይትፍራህ በለ። እቲ መልኣኽ እንሆ ብስራት ዓብ ሓጎስ ኣብፅሓልኩም ኣለኹ። ሎሚ ክርስቶስ ጎይታ ዝኾነ መድሓኒ ተወሊዱልኩም ኣሎ በለ። እቶም ጓሶት ብስምባደ ሰምዑ። እቲ መልኣኽ ነቶም ጓሶት ብጨርቂ ተጠቕሊሉ ኣብ መብልዕ ማል ደቂሱ ዝነበረ ህፃን ምስ ረኣዩ ነዚ መድሓኒ ከም ዘለልይዎ ነገሮም። ሽዑ ብዙሓት ዝቝፀሩ መላእኽቲ ኣብ ሰማይ ተራእዩ። ድምፆም ድማ ነቲ ግራውቲ ብድምቕ ዝበለ ናይ ምስጋና መዝሙር መሊእዎ። እቶም ጓሶት ብዙሓት መላእኽቲ ናብ ሰማይ ክድይቡ ከለዉ ብፍርሃት ይዕዘቡ ነበሩ። ንሳቶም ድማ ምዝራብ ስኢኖም ገዲፎምዎም ነበሩ። ነቲ ሰማያዊ ጸብጻብ ንምርግጋጽ ተሃንጢኦም ናብ ቤተልሔም ተጓየዩ። ንማርያምን ዮሴፍን ረኺቦም ናብ ክፍሎም ኣተዉ። ጨናባጊዕ ገና ኣብ ክዳውንቶም ተጣቢቑ ነበረ። ነቲ ህፃን ልክዕ ኣብቲ መልኣኽ ክገብርዎ እዮም ዝበሎም ኣብ መብልዕ ማል ብጨርቂ ተጠቕሊሉ ረኣይዎ። ብግርማ ተሃሪሞም ድማ ነቲ ናይ መልኣኽ ኣዋጅ ኣካፈሉ። እቲ ኣብ ቅድሚ ዒንቶም ዝነበረ ቆልዓ ድኹምን ጽግዕተኛን ዝመስል እቲ ንነዊሕ እዋን ዝጽበይዎ ዝነበሩ መድሓኒ ህዝቦም ነይሩ። ቅድሚ ዘመናት እግዚኣብሔር ንሓደ ዕሽሽ እትብሎ ጓሳ ወዲ ኣብ ልዕሊ ህዝቡ ንጉስ ክቐብኦ ነቢ ናብ ቤተልሔም ልኢኹ እዩ። ሕጂ ኣምላኽ ድኻታትን ዝተገሉሉን ጋሶት ናብ ቤተልሔም ሰዲዱ ሓደ ሓድሽ ዝተወልደ ህፃን መድሓኒ ህዝቡ ከም ዝኸውን ከበስሩ። እቲ ዝረኸቦ ቆልዓ እቲ ምእንቲ ባጊዑ ህይወቱ ዝሕልፍ ሕያዋይ ጓሳን ሓጢኣት ዓለም ዝወስድ ገንሸል ኣምላኽን ክኸውን እዩ። ብምክትታልኩም እናመስገና እዚ ዛንታ እንተዳመሲጥኩም ነዚ ቪድዮ ላይክ ጌርኩም ዛንታታት እዚ ቻነል ሳብስክራይብ ብምግባር ንተስፋን ድሕነትን ኣምላኽ ዘድልዮም ሰባት ሼር ምግባር ኣይትረስዑ። ደገፍኩም ንዝምህሩን ብተስፋ ንዝፍውሱ ዛንታታትን ክንዝርግሕ ይሕግዘና እዩ። ሓናፂ ሓሳብኩም ኣብ ታሕቲ እምብሩ። ኣብ ዝቕፅል ዛንታ ዳግማይ ክሳብ ንራኸብ ሰላም።